ብሱ ሰላምታና ተቐበሉ። ፈነወ ኤር ቲቪ ኣብ ምክትታል ትርከቡ ዝኸበርኩም ተዓዘብትና ከመይ ትውዕሉ? ንሎሚ ረቡዕ 8 ሚያዝያ ፍርቂ መዓልትን ፈረቓን ዝተዳለወ ሃገራውን ዜናታት ሒዘልኩም ቀሪበ ዘለኹ እስጢፋኖስ ግርማይ። ንምክትታልኩም ብኽብሪ እንዳዓደምኩ ብቐንዲ ኣርእስተ ዜና ይፍልም። 7 ሚያዝያ ዓለማዊ መዓልቲ ጥዕና ብደረጃ ሃገር ብዝተፈላለየ መሰናድኦታት ተዘኪራ። ኣብ ጊንዳዕ ኣቓልቦ ዝጎደሎም ትሮፒካዊ ሕማማት ንምግታእ ዝዘተየ ርክብ ተኻይዱ። ኣብ ንኡስ ዞባ ፎሮ ገፋሕቲ ማሕበራዊ ውራያት ንምጽባብ ዝዘተየ ዋዕላታት ተኻይዱ። ኣሜሪካን ኢራንን ንክልተ ሰሙን ዝጸንሕ ግዝያዊ ምቁራጽ ተኹሲ ክገብራ ኣብ ስምምዕ በጺሐን። ሰሜን ኮርያ ናይ ባሊስቲክ ሚሳይል ክኸውን ከም ዝኽእል ዝተገመተ ፈተነታት ከም ዘካየደት ደቡብ ኮርያ ከሲሳ። ግብጺ 56 ቢልዮን ሜትሮ ኩቦ ዝግመት ዕቑር ጸጋታት ባህርያዊ ጋዝ ከም ዝረኸበት ኣፍሊጣ። ዝርዝር ዜና። ዓለማዊ መዓልቲ ጥዕና ብደረጃ ሃገር ንመበል 30 ግዜኣ ትማሊ ብዝተፈላለየ መሰናድኦታት ተዘኪራ። ወኪል ኤሪና ዮናታን ዕብዮ ንዘዳለዎ ጸብጻብ ኣርሴማ ኣስመሮም ክተቕርቦ እያ። 7 ሚያዝያ ዓለማዊ መዓልቲ ጥዕና፣ ኩልና ንጥዕና ምስ ስነ ፍልጠት ብሓባር ደው ንበል ብዝብል ቴማ ብደረጃ ሃገር ኣብ ኣስመራ ብዝተፈላለየ መሰናድኦታት ተዘኪራ። ኣብ ኣዳራሽ ሃኮሰ ኣብ ዝተኻየደ ስነ ስርዓት ኣብ ሚኒስትሪ ጥዕና ግዝያዊ ዋና ዳይሬክተር ክፍሊ ህዝባዊ ጥዕና ዶክተር ዓንደብርሃን ተስፋጽዮን ዓወት ኣገልግሎት ጥዕና ብሓድነትን ጭብጥታትን ከም ዝረጋገጽ ብምጥቃስ መሰረተ ክንክን ጥዕና ተሪር ሰረት ስርዓተ ጥዕና ኤርትራ ከም ዝኾነ ገሊጹ። ዶክተር ዓንደብርሃን ወሲኹ ካብ 2026 ክሳብ 2030 ብዛዕባ ዝቕጽል ናይ 5 ዓመት ውጥን ጽላት ጥዕናን መስርሕ ትግባሪኡን ኣብ ዝሃቦ መብርሂ ምስሳን ኣድማሳዊ ሸፈነ ጥዕና፣ ምሕያል ድሕነት ጥዕና ብዝተመሓየሸ ናይ ምክልኻልን ነጸርታን መደብ፣ ከምኡ እውን ምርግጋጽ ዘተኣማምን ውህደትን ምሕደራን ጸለውቲ ጥዕና ካብቶም ቀንዲ መደባት ከም ዝኾኑን ክስራሓሎም ጀሚሩ ከም ዘሎን ኣነጺሩ። ሓላፊት ውድብ ጥዕና ዓለም ኣብ ኤርትራ ዶክተር ሜሪ ስቴፈንን ሓላፊ ማዕከን ህጻናት ውድብ ሕቡራት ሃገራት ማለት ዩኒሴፍ ኣብ ኤርትራ ኣቶ ዓብዱላሂ መሓመድን ብግዲኦም ኣብ ኤርትራ ጽላት ጥዕና ብምምዕባል ንዜጋታት ዝተመሓየሸ ኣገልግሎት ንምሃብ ዝግበር ዘሎ ወፍሪ ኣብ ባይታ ዝምዝገን ውጽኢት ይርከቦ ከም ዘሎ ሓቢሮም። ዶክተር ሜሪ ስቴፈን ብተወሳኺ ኣብ ኤርትራ ኣብ ህዝባዊ ጥዕና ብዝተመዝገበ ዕቤት ዕምሪ ዜጋታት ኣብ ዝሓለፈ 25 ዓመታት ካብ 55 ዓመት ናብ 68 ዓመት ክብ ክብል እንከሎ ሞት ትሕቲ 5 ዓመት ህጻናት ብ78 ሚእታዊት፣ ሞት ኣዴታት ድማ ብ60 ሚእታዊት ከም ዝጎደለ ገሊጻ። እቲ መደብ ነቲ ቴማ ብዘንጸባርቕ መሰናድኦታት ዝተሰነየ ክኸውን እንከሎ፣ ብምኽንያት እቲ ዕለት ኣብ ዝተወደበ ውድድር ሓፈሻዊ ፍልጠት ንዝተዓወታ ሽልማት ተዓዲሉ። ዓለማዊ መዓልቲ ጥዕና 2026 ብደረጃ ዓለም ንመበል 78፣ ብደረጃ ኤርትራ ድማ ንመበል 30 ግዜያ ተዘኪራ። ጨንፈር ጥዕና ዞባ ሰሜናዊ ቀይሕ ባሕሪ ብመልክዕ ለበዳ ዝመሓላለፉ ኣቓልቦ ዝጎደሎም ትሮፒካዊ ሕማማት ንምግታእ ዝሕግዝ ዘተ ብ6 ሚያዝያ ኣብ ጊንዳዕ ወዲቡ። ኣብቲ ኣመሓደርቲ ከባቢ፣ ወከልቲ ጥዕና ዓድን ሰብ ሞያ ጥዕናን ዝተሳተፍዎ ኣኼባ፣ ኣብ ጨንፈር ጥዕና ዞባ ሰሜናዊ ቀይሕ ባሕሪ ሓላፊት ምቁጽጻርን ምክትታልን ተላባዕትን ኣቓልቦ ዝጎደሎምን ሕማማት ነርስ ብልጫ ሃይለማርያም፣ ኣብ ተምሃሮ መባእታን ማእከላይን ደረጃ ብዝተኻየደ መርመራታት ህላወ ብልሃርዝያ ከም ዝተረጋገጸ ብምጥቃስ፣ እቲ ርክብ ኣልማሚ ክታበት ንምክያድ ከም ዝሕግዝ ኣረዲኣ። ሓላፊ ኣገልግሎት ጥዕና ንኡስ ዞባ ጊንዳዕ ነርስ መኮነን ገብረመድህን ብወገኑ፣ ኣቓልቦ ዝጎደሎም ሕማማት ንምግታእ ብዕቱብ ይስራሕ ከም ዘሎ ብምግላጽ፣ ዕላማ እቲ ዋዕላ ክመጽእ ዝኽእል ሳዕቤናት ማለት ሞት፣ ስንክልናን ርኽስታትን ንምክልኻልን ብኣግኡ ስጉምቲ ንምውሳድን ከም ዝኾነ ኣረዲኡ። ኣብቲ ኣጋጣሚ ንጠንቅን ሳዕቤናትን ከምኡ እውን ምልክታት ቢልሃርዝያ ኣመልኪቱ መብርሂ ዝሃበ ፋርማሲስት ሚልክያስ ኪሮስ፣ ዛጊት ተወሲዱ ዘሎ ስጉምትታት ንድሩት ኣፍልጦ ተጠቀምቲ ዘበርኽ ስለ ዝኾነ፣ ኣብ ቀጻሊ ብዝሰፍሐ ከም ዝስርሓሉ ኣብሪሁ። እዚ ከምዚ ኢሉ እንከሎ፣ ካብ 20 መጋቢት ክሳብ 5 ሚያዝያ ኣብ ዝተኻየደ ምዕዳል ጸረ ቢልሃርዝያ መድሃኒት ልዕሊ 30 ሞያውያን ከም ዝተዋፈሩ ወኪል ኤሪና ሓቢሩ። ኣብ ንኡስ ዞባ ፎሮ ገፋሕቲ ማሕበራዊ ውራያት ንምጽባብ ዋዕላታት ተቓኒዖም። ወኪል ኤሪና ጀማል መዐተልከ ብመልክዕ ጸብጻብ ንዘዳለዎ ትሕዝቶ ጴጥሮስ መንግስ ከቕርቦ እዩ። ነበርቲ ምምሕዳራት ከባቢ ዙላ፣ ኣፍታን ፎሮን ንኡስ ዞባ ፎሮ ገፋሕቲ ውራያት ንምጽባብ ዝዓለመ ዋዕላታት ብ1ን 6ን ሚያዝያ ኣብ ዙላን ፎሮን ኣካይዶም። ኣብ ሓውሲ ከተማ ፎሮ ኣብ ዝተኻየደ ዋዕላ ካብ ዓበይቲ ዓዲ ፎሮ ኣቶ ሙሳ ሓሰን፣ ወጻኢታት ውራይ ብሓፈሻ ሕጸን መርዓን ድማ ብፍላይ እናተጋነነ ብምምጽኡ ኣብ ሕብረተሰብ ማሕበረ ቁጠባዊ ሃስያ ክገብር ምጽንሑ ብምጥቃስ፣ ዓበይቲ ዓዲ ድሕሪ ዘካየድዎ ተደጋጋሚ ርክባት ንምጽባቡ ኣብ ስምምዕ ከም ተበጽሐ ገሊጾም። በዚ መሰረት ኣብ ብሄረ ዓፋር ብጀምቢል ዝፍለጥ ዝነበረ ህያብ ከም ዝተረፈ፣ ኣብ ሕጸን መርዓን ዝግበር ዝነበረ ወርቂ፣ ኣልባሳት፣ ንብረት መርዓትን ኣስቤዛን ድማ ንሕብረተሰብ ብዘይሃሲ ኣገባብ ከም ዝጎደለ ብምብራህ፣ ነዚ ሕጊ እዚ ዝጠሓሱ መቕጻዕቲ ከም ዝብየነሎም ኣነጺሮም። ሓላፊት ሃማደ ኣብቲ ንኡስ ዞባ ወይዘሮ ፋጥማ ዑስማን ብጊዳኣ፣ ኣብ ምጽባብ ውራያት ዝለዓለ ተራ ዘለወን ደቂ ኣንስትዮ ከም ዝኾና ብምሕባር፣ ነዚ ተጀሚሩ ዘሎ ተበግሶ ንምዕዋት ማሕበር ግዲኡ ከም ዘዕዝዝ ኣረጋጊጻ። ኣመሓዳሪ ንኡስ ዞባ ፎሮ ኣቶ ዑስማን ዓረፋን ጸሓፊ ህግደፍ ኣቶ ኣሕመድ ሳልሕን ድማ፣ ሳዕቤናት ገፋሕቲ ውራያት ኣብ ሕብረተሰብ እናተጋህደ ምምጽኡ ብምጥቃስ፣ እቲ ተወሲዱ ዘሎ ተበግሶ ብኹሉ ነባሪ ክሰዓብን ክድገፍን ተላብዮም። እዚ ከምዚ ኢሉ እንከሎ፣ ነበርቲ ዙላን ኣፍታን ብ1 ሚያዝያ ኣብ ዝገበርዎ ተመሳሳሊ ዋዕላ፣ ካብ ሕጸን መርዓን ክሳብ ድሕሪ መርዓ ኣብ ዘሎ ውራያት ድሕሪ ምዝታይ፣ ክተርፍ ዝግብኦ ክተርፍ ክውስኑ እንከለዉ፣ ወጻኢታት ወርቂ፣ ጨርቅን ኣስቤዛን ድማ ከም ዝነከየ ኣፍሊጦም። ኣብ ንኡስ ዞባታት ባረንቱን ሻምብቆን ኣብ ናብዮት ኣእምራውን ምዕባላውን ስንኩላን ብሓፈሻ፣ ኦቲዝም ድማ ብቐንዱ ዘተኮረ ኣስተምህሮ ተዋሂቡ። ሓለፍቲ ሃገራዊ ማሕበር ኣእምራውን ምዕባላውን ስንክልና ኣብተን ንኡስ ዞባታት ኣብ ዘስምዕዎ ቃል፣ ምሕብባብ ኣእምራውን ምዕባላውን ስንኩልና ሓላፍነት ሕብረተሰብ ከም ዝኾነ ብምጥቃስ፣ ስንኩላንን ኣለይቶምን ዝሕገዝሉ ባይታ ክፍጠር፣ ስድራ ቤታውን ኮማውን ኣበርክቶ ክሕይል፣ ከምኡ እውን ሰብ ጸጋ ናይ ምእላይ ተበግሶታት ክወስዱ ተላብዮም። ኣቦ ወንበር ጨንፈር ሃገራዊ ማሕበር ኣእምራውን ምዕባላውን ስንክልና ዞባ ጋሽ ባርካ መምህር ተኽለዝጊ ተስፋማርያም ብወገኑ፣ ተውህቦን ዕቑር ዓቕምን ምስ ኣእምራውን ምዕባላውን ስንክልና ዝነብሩ ዜጋታት ምፍታሽን ምምዕባሉን ኣገዳሲ ከም ዝኾነ ብምሕባር፣ እዚ ክውን ንክኸውን ኣብ ማሕበር ክጥርነፉ ተማሕጺኖም። ተሳተፍቲ ድማ ተነጺሎም ዘለዉ ዜጋታት ንምልላይን ንምእላይን ኣመሓደርቲ ከባቢ ክተሓባበሩ፣ ንቕሓት ሕብረተሰብ ክብ ንምባል ድማ ብውህደት ክስራሕ ብምዝኽኻር፣ ተበጺሑ ዘሎ ደረጃ ምዕባለ ጾር ስድራ ቤታት ዘፋኹስን ምስ ኦቲዝም ዝነብሩ ዜጋታት ተስፋ ዝህብን ስለ ዝኾነ ብዕቱብ ክስርሓሉ ተላብዮም። ኣብ ንኡስ ዞባ ጊንዳዕ ክልሰ ሓሳባዊ ትምህርትና ብግብሪ ነሰኒ ብዝብል ቴማ ንኣስታት 6 ኣዋርሕ ክካየድ ዝቐነየ ቅነ ትምህርቲ ብ5 ሚያዝያ ብውዕዉዕ መንፈስ ተዛዚሙ። እቲ ካብ ቅድመ ትምህርቲ ክሳብ ካልኣይ ደረጃ ኣብያተ ትምህርቲ ንዘለዉ ተምሃሮ ዘሳተፈ ቅነ፣ ባህላውን ስፖርታውን ውድድራት ዘጠቓለለ እዩ ነይሩ። ዕላማ እቲ ቅነ ተምሃሮ ብኣካልን ኣእምሮን ብሱላት ኮይኖም ክብርታትን ወግዕታትን ሕብረተሰቦም ብምዕቃብን ብምስራጽን ከም ዝኾነ ዝሓበረ ሓላፊ ባህሊ፣ ስፖርትን ጥዕናን መምህር መሓመድ ዓሊ ዑመር፣ ዕዉታት ብደረጃ ዞባ ኣብ ዝካየድ ውድድራት ክሳተፋ ስለ ዝኾኑ ከይተዛነዩ ንጥፈታቶም ክሕይሉ ጸዊዑ። ሓላፊ ቤት ጽሕፈት ትምህርቲ ንኡስ ዞባ ጊንዳዕ መምህር ሱሌይማን ማሕሙድ ብወገኑ፣ ኣብቲ ብመልክዕ ውድድር ዝተኻየደ መደብ ንዝተራእየ ሓያል ውዳበን ምክትታልን ርእሰ መምህራንን ልዑል ኣድላይነትን ጻዕርን መምህራን ከምኡውን ንድሌታትን ህንጡይነትን ተምሃሮ ሞጊሶም። ኣብ ጨንፈር ትምህርቲ ዞባ ሰሜናዊ ቀይሕ ባሕሪ ሓላፊ ኣሃዱ ባህሊ፣ ስፖርትን ጥዕናን መምህር መሓመድ ዓብደላ ኣብ ዘስምዖ መዛዘሚ ቃል፣ እቲ መደብ ተምሃሮ ብናይ ውድድር መንፈስ ብቕዓቶም ዘኸበርኹን ሓድሕዳዊ ተመክሮ ንኽለዋወጡን ባይታ ዝፈጥር ብምዃኑ፣ ኣብ መጻኢ ክሳብ ደረጃ ምምሕዳራት ከባቢ ክወርድ መደብ ከም ዘሎ ሓቢሮም። ኣብ መወዳእታ ብደረጃ ቤት ትምህርትን ውልቅን ዝተዓወቱ ሽልማት ተዓዲሎም። ኣብ ንኡስ ዞባ ጊንዳዕ ካብ ቅድመ ትምህርቲ ክሳብ ካልኣይ ደረጃ 36 ኣብያተ ትምህርቲ ኣለዋ። ዝስዕብ ዜና ሃገራት ወጻኢ እዩ። ንምክትታልኩም ደጊምና ብኽብሪ ንዕድም። ዜና ወጻኢ። ኣሜሪካን ኢራንን ን2 ሰሙን ዝጸንሕ ግዝያዊ ምቁራጽ ተኹሲ ክገብራ ኣብ ስምምዕ በጺሐን። እዚ ብመንጎኝነት ፓኪስታን ዝተበጽሐ ስምምዕ፣ ነቲ ካብ 28 ለካቲት ን38 መዓልታት ዝቐጸለ ኲናት ደው ብምባል፣ ናብ ዲፕሎማስያዊ ዝርርብ ንምስጋር ዝዓለመ እዩ። በዚ መሰረት ፕሬዚደንት ዶናልድ ትራምፕ ኣብ ልዕሊ ሲቪላዊ ትሕተ ቅርጽን ትካላት ጸዓትን ኢራን ከካይዶ ወጢኑ ንዝነበረ ከቢድ መጥቃዕቲ ብ14 መዓልታት ከናውሖ ከሎ፣ ኢራን ብወገና ብኸፊል ተዓጽዩ ንዝጸንሐ ወሽመጥ ሆርሙዝ ብግዝያውነት ክትከፍቶ ተሰማሚዓ ኣላ። ብዘይካዚ ወከልቲ ክልቲኤን ሃገራት ዝመጽእ ዓርቢ 10 ሚያዝያ ኣብ ከተማ ኢስላማባድ ፓኪስታን ተራኺቦም ኣብቲ ኢራን ዘቕረበቶ 10 ነጥብታት ዝሓዘ እማመ ሰላም ዘተኮረ ዘተ ክጅምሩ መደብ ተታሒዙ ኣሎ። እቲ ብኢራን ዝቐረበ እማመ ኣብ ልዕሊኣን መሻርኽታን ዝካየድ መጥቃዕትታት ደው ክብል፣ ብደብዳብ ኣሜሪካን እስራኤልን ናይ ዝወረዳ ክሳራታት ካሕሳ ክኽፈላ፣ እገዳታት ጠቕሊሉ ክለዓል፣ ብባይቶ ጸጥታ ውድብ ሕቡራት ሃገራትን ኣህጉራዊ ተቖጻጻሪ ኒውክሌሳዊ ጸዓት ማለት IAEAን ዝተመሓላለፈ ስጉምትታት ክስረዝ፣ ሰራዊት ኣሜሪካ ካብ ዞባ ማእከላይ ምብራቕ ክወጽእ፣ ዩራኒየም ናይ ምምዕባል መሰላ ክኽበረላ፣ ከምኡ እውን ምንቅስቓስ ንንግዳውያን መራኽብ ኣብ መጻብቦ ሆርሙዝ ብቁጽጽር ሰራዊት ኢራንን ክፍሊትን ክኸውን ዝብል ነጥብታት ይርከቦም። ብተወሳኺ ኢራን ኲናት ኣብቂዑ ማለት ከም ዘይኮነ ሰራዊታ ንኹሉ ዝመጽእ እንተታት ድልው ከም ዘሎን ኣጠንቂቓ ኣላ። ኣብቲ ዝተኻየደ ግጭት ኣሜሪካን ኢራንን በብወገነን ዓወት ከም ዝተጎናጸፋ ኣዊጀን ኣለዋ። እዚ ከምዚ ኢሉ እንከሎ፣ ቤት ጽሕፈት ቀዳማይ ሚኒስተር ቤንጃሚን ናታንያሁ ኣብ ዘውጽኦ መግለጺ፣ ሃገሩ ነቲ ኣብ መንጎ ኣሜሪካን ኢራንን ዝተበጽሐ ግዝያዊ ስምምዕ ምቁራጽ ተኹሲ ከም እትድግፎ ብምግላጽ፣ እቲ ስምምዕ ኣብ ሊባኖስ ዝካየድ ዘሎ ወተሃደራዊ ስርሒት ከም ዘየጠቓልል ሓቢሩ ኣሎ። ሰራዊት እስራኤል ሎሚ 8 ሚያዝያ ኣብ ደቡባዊ ክፋል ሊባኖስ መጥቃዕቲ ከም ዘካየደ እውን ተቓሊሑ ኣሎ። ሰሜን ኮርያ ሎሚ 8 ሚያዝያ ናይ ባሊስቲክ ሚሳይል ክኸውን ከም ዝኽእል ዝተገመተ ፈተነታት ከም ዘካየደት ደቡብ ኮርያ ከሲሳ። ነቲ ፈተነታት ከም እትኸታተሎ ዝሓበረ ሰራዊት ደቡብ ኮርያ፣ ናይ ሓጺር ርሕቀት ባሊስቲክ ሚሳይላት ከይኮነ ከም ዘይተረፈ ኣሚቱ ኣሎ። እቲ ሚሳይላት ናብ ምብራቓዊ ማያዊ ግዝኣት ሰሜን ኮርያ ልዕሊ 240 ኪሎ ሜተር ድሕሪ ምጉዓዝ ከም ዝወደቐ ሰበ ስልጣን ሰራዊት ደቡብ ኮርያ ሓቢሮም። ሰራዊት ደቡብ ኮርያን ኣሜሪካን ነቲ ኩነታት ብቐረባን ብዕቱብን ይከታተልዎ ከም ዘለዉ ኣፍሊጦም ኣለዉ። ሰሜን ኮርያ ብወገና ብዛዕባ እዚ ተኻይዱ ዝበሃል ዘሎ ፈተነ ዛጊት ሓበሬታ ኣይሃበትን ዘላ። እዚ ፈተነታት ዝካየድ ዘሎ መንግስቲ ሰሜን ኮርያ ምስ ደቡብ ኮርያ ዝግበር ዝኾነ ይኹን ዝርርብ ከም ዘይቅበሎ ኣብ ዝገልጸሉ ዘሎ እዋን እዩ። ሰሜን ኮርያ ከም መልሰ ግብሪ ናይቲ ሰራዊት ደቡብ ኮርያን ኣሜሪካን ኣብ ዶባታ ዘካይድዎ ዘለዉ ተኹታኺ ክትብል ዝገለጸቶ ተኸታታሊ ወተሃደራዊ ልምምዳት፣ ፈተነታት ዘመናዊ ኣጽዋር ከተካይድ ምጽንሓ ጸብጻባት ይሕብሩ። ሓበራዊ ወተሃደራዊ ንጥፈታት ኣሜሪካን ደቡብ ኮርያን ቅልውላው ሓውሲ ደሴት ኮርያ ክኸርር ቀንዲ ምኽንያት ኮይኑ ከም ዘሎ ናይ ቀረባ ተዓዘብቲ ይጠቕሱ። ግብጺ 56 ቢልዮን ሜትሮ ኩቦ ዝግመት ዕቑር ጸጋታት ባህርያዊ ጋዝ ከም ዝረኸበት ትማሊ 7 ሚያዝያ ኣፍሊጣ። እዚ ሓድሽ ርኽበት ካብ ገማግም ባሕሪ ግብጺ ኣስታት 70 ኪሎ ሜተር ርሒቑ ብኩባንያታት ኢጣልያን ግብጽን ብዝተኻየደ ዳህሳስ ከም ዝተረኽበ እዩ ዝግለጽ ዘሎ። ብዘይካዚ ኣስታት 130 ሚልዮን በርሚል ነዳዲ እውን ከም ዝተረኽበ ሚኒስትሪ ነዳዲ ግብጺ ኣፍሊጡ ኣሎ። እዚ ርኽበት ነቲ ግብጺ ኣብ ካልኦት ሃገራት ዘለዋ ጽግዕተኛነት ኣብ ምንካይ ዓቢ ተራ ክህልዎ ትጽቢት ይግበረሉ። መንግስቲ ግብጺ ኣብዚ ዓመት እዚ ጥራይ ኣብ ልዕሊ 100 ሓደስቲ ቦታታት ኩዕታን ዳህሳስን ከካይድ መደብ ከም ዘለዎ እዩ ዝሕብር። ብመሰረት ጸብጻባት፣ ግብጺ ኣስታት 2.1 ትሪልዮን ሜትሮ ኩቦ ዝበጽሕ ዕቑር ጸጋታት ባህርያዊ ጋዝ ከም ዘለዋ እዩ ዝእመት። ዩክሬን ብምኽንያት በዓል ትንሳኤ ኣብ ትሕቲ ቅርጺ ጸዓት ዝካየድ መጥቃዕትታት ደው ክብል እማመ ኣቕሪባ። ፕሬዚደንት ቭላድሚር ዘለንስኪ ኣብ ዝሃቦ መግለጺ፣ ሩስያ ኣብ ትሕቲ ቅርጺ ጸዓት ሃገሩ እተካይዶ መጥቃዕትታት ደው ምስ እተብሎ ተመሳሳሊ ስጉምቲ ንምውሳድ ድሉው ከም ዘሎ ሓቢሩ። እዚ እማመ ድሮ ብመንገዲ ኣሜሪካ ናብ ሩስያ ተላኢኹ ከም ዘሎ እውን ተሓቢሩ። ይኹን እምበር፣ ዛጊት እቲ ጉዳይ ብዝምልከት ብመንግስቲ ሩስያ ዝተዋህበ ርእይቶ የለን። ፕሬዚደንት ቭላድሚር ፑቲን ኣብ ዝሓለፈ ዓመት ብምኽንያት በዓል ትንሳኤ ን30 መዓልታት ዝጸንሕ በይናዊ ምቁራጽ ተኹሲ እኳ እንተኣወጀ፣ ክልቲኤን ሃገራት ብጥሕሰት ናይቲ ኣዋጅ ንሓድሕደን ከም ዝተዋቐሳ ዝዝከር እዩ። ኲናት ዩክሬን ኣብ ወርሒ ለካቲት 2023 ካብ ዝጅምር ንደሓር ልዕሊ 20 ፈተነታት ምቁራጽ ተኹሲ ከም ዝተኻየደ ዝሕብሩ ጸብጻባት ብምልኡ ከም ዝተጣሕሰ ይጠቕሱ። ሩስያ ኣብ ውሽጢ ሓደ መዓልቲ ኣስታት 700 ድሮናት ናይ ዩክሬን ከም ዘዕነወት ኣፍሊጣ። እቲ ኣጋጣሚ ሃገሩ ኣብ ሓደ እዋን ዝበዝሐ መጥቃዕትታት ድሮን ካብ ስራሕ ወጻኢ ዝገበረትሉ ምዃኑ ሚኒስትሪ ምክልኻል ሩስያ ገሊጹ ኣሎ። እዚ ከምዚ ኢሉ እንከሎ፣ ሩስያ ብ6 ሚያዝያ ኣብ ልዕሊ ወተሃደራዊ ትሕተ ቅርጺ ዩክሬን ከቢድ ዕንወት ከም ዘውረደ ዝጠቐሰቶ ደብዳብ ሚሳይላት ከም ዘካየደት ሓቢራ። እቲ ደብዳብ ሰራዊት ዩክሬን ዘገልገለሉ ትሕተ ቅርጺ ጸዓት፣ ከምኡ'ውን ብርክት ዝበለ መፍረን መኽዘናትን ኣጽዋር ከም ዝዓነወ ሚኒስትሪ ምክልኻል ሩስያ ኣረዲኦም። ሰራዊት ሩስያ ብዩክሬን ዝፍጸም ዝኾነ ይኹን መጥቃዕትታት ተዓጻጻፊ መልሰ ግብሪ ምሃብ ከም ዝቕጽል እዩ ክሕብር ጸኒሑ ዘሎ። ብድፍኢት ሃገራት ምዕራብ ኣብ 2022 ዝተወልዐ ኲናት ዩክሬን ኣብ ልዕሊ እታ ሃገር ከቢድ ሰብኣዊ፣ ወተሃደራዊ፣ ጸጥታውን ቁጠባውን ክሳራታት የውርድ ከም ዘሎ ጸብጻባት የረድኡ። ኣርባዕተ ጠፈርተኛታት ዝሓዘት መንኮርኮር ጠፈር ኣሜሪካ ኣቐዲሙ ተረጊጹ ናብ ዘይፈልጥ ክሊ ጠፈር ብምብጽሓ ክብረ ወሰን ከም ዝሰበረት ተገሊጹ። እዛ ሰለስተ ኣሜሪካውያንን ሓደ ካናዳውን ጠፈርተኛታት ዝሓዘት መንኮርኮር ካብ ምድሪ ኣስታት 407,000 ኪሎ ሜተር ርሒቑ ኣብ ዘሎ ክሊ ጠፈር ከም ዝበጽሐት፣ እዚ ድማ ነቲ ኣቐዲሙ ዝተመዝገበ ኣስታት 400,000 ኪሎ ሜተር ክብረ ወሰን ከም ዝሰበሮ ተፈሊጡ። ጠፈርተኛታት ነቲ ዝረሓቐ ክሊ ወርሒ ብኣካል ብምዕዛቦም እውን ተወሳኺ ክብረ ወሰን ከም ዝሰበሩ ተገሊጹ ኣሎ። እቲ ተልእኾ ኣብ ወርሒ ንዝግበር መጽናዕትታት ባይታ ዘጣጥሕ ምዃኑ ማእከል ምርምር ጠፈር ኣሜሪካ ሓቢሮም። ብዘይካዚ እቲ ጠፈራዊ ጉዕዞ ኣሜሪካ ኣብ 2028 ጠፈርተኛታት ዝሓዘት ተወሳኺት መንኮርኮር ናብ ወርሒ ክትልእኽ ኣውጺኣቶ ንዘላ መደብ ብእወንታዊ ከም ዝጸልዎ ይጥቀስ። እዞም ብ1 ሚያዝያ ናብ ወርሒ ዝተወንጨፉ ጠፈርተኛታት ተልእኾኦም ዛዚሞም ድሕሪ ሳልስቲ ናብ ምድሪ ክምለሱ ትጽቢት ይግበር። ህዝባዊት ሪፓብሊክ ቻይና ኣብ 2019 ናብቲ ዝረሓቐ ክፋል ወርሒ ሰብ ዘይብላ መንኮርኮር ልኢኻ ምንባራ ዝዝከር እዩ። ዜና ንምዝዛም ቀንዲ ነጥብታቱ ክደግመልኩም። 7 ሚያዝያ ዓለማዊ መዓልቲ ጥዕና ብደረጃ ሃገር ብዝተፈላለየ መሰናድኦታት ተዘኪራ። ኣብ ጊንዳዕ ኣቓልቦ ዝጎደሎም ትሮፒካዊ ሕማማት ንምግታእ ዝዘተየ ርክብ ተኻይዶም። ኣብ ንኡስ ዞባ ፎሮ ገፋሕቲ ማሕበራዊ ውራያት ንምጽባብ ዝዘተየ ዋዕላታት ተኻይዶም። ኣሜሪካን ኢራንን ንክልተ ሰሙን ዝጸንሕ ግዝያዊ ምቁራጽ ተኹሲ ክገብራ ኣብ ስምምዕ በጺሐን። ሰሜን ኮርያ ናይ ባሊስቲክ ሚሳይል ክኸውን ከም ዝኽእል ዝተገመተ ፈተነታት ከም ዘካየደት ደቡብ ኮርያ ከሲሳ። ግብጺ 56 ቢልዮን ሜትሮ ኩቦ ዝግመት ዕቑር ጸጋታት ባህርያዊ ጋዝ ከም ዝረኸበት ኣፍሊጣ። ዝኸበርኩም ተኸታተልትና፣ ነዚ ሰዓት ዝተዳለወ ዜናታት ተዛዚሙ ኣሎ። ምስ ተረፉ መደባት ኤሪ ቲቪ ንሓድገኩም። ብወገንና ብሩኽ መዓልቲ።